شالوم شالوم بيتسب እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና ሆም ሰላህ አዲኔ ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ሎም ድማ ነዚ መዓልት ዝኸውን ናይ ህይወት ቃል ሓቢርና ክንካፈሊና ሎም እንካፈሎ ቃል አይን ዶንጊ ይቅሬታ ንሕተት ዝብል እዩ አይን ዶንጊ ይቅሬታ ንሕተት ሪኢኹም ኣሕዋት ይቅሬታ ምሕታት ናይ ቡሱላት ሰባት ስራሕ እዩ ይቅሬታ ምሕታት ናይ ትሑታት ሰባት ስራሕ እዩ ይቅሬታ ዘይሓትት ትዕቢተኛ ሰብ ጥራሕ እዩ ትሑት ሰብ ይቅሬታ ንምሕታት ኩሉ ግዜ ኣብቲ ዘጋግዮ ድልው እዩ ኢየሱስ ንዘለዓለም ጎይታ እዩ መጽሓፍ ቅዱስ ወንጌል ማቴዎስ ምዕራፍ 5 ከምዚ ይብል እምበኣርከ መባእካና መሰዊ እንተ ኣምጻካ ሓውኻ ሓዚኑልካ ምህላው እንተ ሓሰብካ ነቲ መባእካ ኣብኡ ኣብ ቅድሚ መሰዊ ይሕደጎ ኪድ ቅድም ምስተሓውኻ ተዓረቕ ደሓር ድማ ተመሊስካ መባእካ ተቕርብ ምስ መባእስትኻ ድማ ገና ኣብ መገዲ ኮለኻ ቀልጢፍካ ምስኡ ተዓረቕ እንተ ዘይኮነስ እቲ መባእስትኻ ንፈራዲ ኣሕሊፉ ከሂበካ ፈራዱን ንጊሊኡ ናብ ቤት ማእሰርቲ ኸኣ ተኣቱ እታ መወዳእታ ኳድራንቲን ክሳዕ እትፈዲ ካብኣ ከም ዘይትወፅእ ብሓቂ እብለካ ኣለኹ ሪኢኹም እንተ ደኣ ንሓውኻ በዲልካዮ በኣኻ ጉሂኸም ዘሎ ትፈልጥ እንተ ደኣ ኮንካ ነዚ ነገር ከም ኖርማል ነገር ሒስካዮ ኣይትኺድ ነዚ ነገር ከም ኖርማል ነገር ሸለል ኣይትበሎ እዚ ነገር ሕማቕ እዩ እዚ ነገር ሓደጋ ኣለዎ እዚ ነገር መጉዳእት ኣለዎ ሓደ ነገር ክነግረኩም ንሓውኻ ከይተረድአካ ድዩ ብዝተፈላለየ መንገዲ ተጋጊኻ ድዩ ንሓውኻ ንሓፍትኻ ከተጉሂዮም ትኽእል ትኸውን ነገር ግን ምስ ጓሃኻዮም ጓሂኦም ፈሊጥካ ሸለል ኢልካ ትኸይድ እንድሕር ኮንካ عمፀኛ ኢኻ ትበሃል ምክንያቱ እቶም ተጋጊዮም ንጌጎኦም ከይዶም ድማ ይቅሬታ ዘይሓቱ ዓመስቲዮም እቶም ተጋጊዮም ካብ ጌጎኦም ተኣሪሞም ይቅሬታ ዝሓቱ ግን እግዚአብሔር አምላኽ ባሄብልዎ እዮም እግዚአብሔር አምላኽ አቅድሚ ጌጋ ዝኾነ ነገር ክንገብር ኮለና ምሕረቱ ብልዕሌና ብዙሕ ስለ ዝኾነ ንሕና ግን ንጌጋና እግዚአብሔር አቦ ይቅሬታ ኢልና ብሽም ኢየሱስ ኢልና እንደገና ምሕረቱ ተቀቢልና ብደሙ ድማ ካብ ብዘሎ አበሳ ዝጣበቀልና ደሙ ስለ ዘለና ንቅድሚት ንኸይድ ልክዕ ንሕዋትና ድማ ክንብድሎም ኮለና ኣብ ልዕሊ ሕዋትና ክንጋገ ኮለና ልብ ሕዋትና ክንሃስ ኮለና ድማ ነዚ ነገር እዚ ድማ ወላ እግዚአብሔር ንሕዋትና ጸጉኡ ብዝሕዩ ልቦም ይፈውሰሎም ንሕና ግን ከና ይቅሬታ ክንሓቶም ኣለና በዲልና ክንስና ይቅሬታ ዘይና ሓትት እንድሕር ኮይና ግን አቅድሚ እግዚአብሔር ቅቡል ኣይኮነን አቅድሚ እግዚአብሔር ቅቡል ኣይኮነን ወላ ቶም ኣሕዋትና ምሕረት እንተገበሩልና ወላ ቶም ኣሕዋትና ሸለሊሎም እንተሓለፎ አቅድሚ ኣምላኽ ግን ቁናዕ ኣይኮነን ምክንያቱ ናይ ዓመፅቲ ጎደና ኢና ንኽተል ዘለና ዓማጺ ይጋገኸም ደሎ እንዳፈለጠ ንጌጉኡ ግን መሊሱ ኣብቲ ጌጉኡ ደው ኢሉ ዝኸይድ እዩ ዓማጺ ይጋገኸም ዘሎ እንዳፈለጠ ንጌጉኡ መሊሱ ክሽፍን ዝደሊ እዩ ሪኢኹም ገለገለ ኣሕዋት ንሕዋት ልቦም ሴሮሞም ከም ዘለዎ ንኣሓት ልበን ሴርናየን ከም ዘለና እንዳራእና مجوهين مسبارن منم دي مثلنا ندحر كوينو بحقتها فقر أملاخ أبانا يلان ناي بحقتها فقر أملاخ ناي بحقتها فرحات أملاخ أبانا أنت دا الله وينا كابتحدنا أملاخ زفرح حساب نسبك قد عيد اللنيو نا أملاخ تفرح حساب نسبك قد عيد اللنيا نجزابير مفرحنا زرقة نسبات بمخبارنا سلازلهم ملاخت اللني زبدلكم موم كيركم يقري تحتتو نزبدلكم موم يقري زي محتاتكم جيجايو نزبدلنا يوم يقريتا زي محتاتنا جيجايو يقريتا ناي لبامات سراحيو يقريتا ناي تحوتات سراحيو يقريتا ناي بوصلات سواتيو بوصل سبيو يقريتا زحتت مستقاقي تحوت سبيو يقريتا زحتت مستقاقي نجزابير زفرح سبيو مستقاقي تقاقي بديلي يقرقور اللي يزبل زفرحني እግዚአብሔር ናይ አምላኽ ፍርሕ ዘይብሉ ሰብ ትዕቢተኛ እንድሕር ኮይኑ ግን ይቅሬታ ምባል ርእሱ ኣሕሊፉ ኣይህብን እዩ ሪኢኹም ትዕቢት ዘለዎም ሰባት ይቅሬታ ይሓቱን እዮም ንምንታይ እንድሕር ኢልኩምኒ ይቅሬታ ዘይምሕታት ካብ ናይ ትዕቢት ባህሪ ሓደ እዩ ስለዚ ሎማ ኣንቲ ንነብስ ወከፍኩም ትፈልጡ ብፍላይ ትፈልጡ ኣሕዋትኩም ባኣኹም ጉህዮም ከም ዘለዉ ትፈልጡ ኣሕዋትኩም ባኣኹም ኦፈንድድ ኮይኖም ከም ዘለዉ ትፈልጡ ነዚ ነገር ሸለላ ይትበልዎ እዚ ነገር ብዙሕ ነገር ከሃስየኩም እዩ መጽሓፍ ክዛረብ ከሎ ኢቭን ትቅድሚ ኣምላኽ ተቕርቦ መስዋዕት ሃሲ ሓውኻ ባኣኻ ጉሂ ከም ዘሎ ትፈልጥ ትኾንካ ኪድ ቀልጥፍ ቀዲምካ ምስኡ ተዓረቕ ግደፎት መስዋዕት ይስናሐልካ ቀዲምካ ጉዳይ ናይ ሓውኻ ወድእ ምክንያቱ ኣብ ብዙሕ ነገራት እንዳኣተወ ስታክ ክገብረካ እቲ ነገር እቲ ኣምላኽ ይርኦ ስለ ዘሎ ልብኻ ትዕመጽ ከም ዘለኻ እግዚአብሔርን ኣይሕልፈካን ይበዝ ነገር ስለዚ ኣሕዋተይ ዝበደልናዮም ኬና ብፍጥነት ይቅሬታ ንሕተቶም ንዕኦም ንኽሕሾም ዘይኮነስ ንዓና ንኽሕሸና መታን ናይ ዓመጽቲ ጎደና ኸይንኽተል ኬና ይቅሬታ ንሕተት
ناي بحق فرحات أملاخ انتلنا ناي بحق تحوتات اندحر كوينا اتهم بأنا زنوب عزولو ننبعتهم شلل عين بولو حدا جينيا يصبح نقول عنا كنا نبعتهم ندرزولهم كنا لبهم نفوسولهم قالكو سأن كنا يقريتا محتاج مليسو تسألا أن لبهم زهارمهم سباتالو نمنتاي مليسهم كساقيو نتسألا أفدقا نخفت نمنتاي يسمعنا أحواتنا ديكونون يوم نمنتاي كنا بيقريتا نلبهم دي نفوسولهم نمنتاي كنا بيقريتا لبن دي نفوسو نمنتاي كنا بيقريتا نبعتهم دي نتصربولهم انت دي قبرنا نحنا أملاك قبريو نحنا قل واغانا خنركبينا يسوس كريستوس يبارككم سلازي اللومي نقويتنا يسوس كريستوس أبيوتكم وسينكم كتقبلوا التدليو اتا أبو زلا نايزل عالم هيوت كتقبلوا التدليو إذا تقولوا تزيئة تسأليو إجابي ربو سلوود دخا يسوس كريستوس يمسكنك الله يأمن الله يسوس كريستوس سلا حتياتي كم دتسأله أدا حتياتي كفيلو كم زفتشمو سلي كم زموته بسالسيت معالتي أملاخ كموتات كم زتنسؤو أبيمان أملاخ كم ستقمته يأمن الله يسوس كريستوس ناي هيوتي قويتا إيو يسوس كريستوس أملاخي مدحاني إيو كابزا ساعات نكريستوس بمقبالي حدش فترت ولود أملاخ كوين اللهو منفس قدوس بشم يسوس بأمنت ناوشت أي يقبلك اللهو آمين زي أتصلوا لتصلوهم بتحمقوا حقوسكم بزيب تحت زلو أدراشانا كونتاكت قورنا يخوم سدليكم حاجز كن لأخلكم هنا شالوم